ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ፍርቱና። ልብ ወለድ ዛንታ ብኣልጌና ወልደማርያም። ዕዙዝ ሰላምታና ተቐበሉ ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ከመይ ኣለኹም? መደባትና ከመይ ኣሎ? ርእይቶ ካብ ምሃብ ኣይትቆጠቡ። እሞ ላይክ፣ ኮመንት፣ ሳብስክራይብ፣ ሼር ምግባር ድማ ኣይትሕመቑ ኢኹም። እሞ ኣብ ዝሓለፈ ሳልሳይ ክፋል ልብ ወለድ ዛንታ ፍርቱና፣ ጆን ናይ ኣስኒት ሞባይል ከም ዝሰኣና፣ ኣሮን ከኣ ንፍርቱና ንፍቕሪ ከም ዝሓተታን ከም ዘይተቐበለቶን፣ ኣስኔት ኣብታ ዝተባህለታ ቆጸራ ናብ ጆን ሞባይላ ክትወስድ ከም ዝኸደትን፣ ጆን ጠፊኣትኒ ኣብ ክንዲ ምባል፣ ቤተሰብ መይትና ስለ ዝቐነየ ስራሕ ኣይኣተኹን፣ ስለዚ ንጽባሕ ክትምለሶ ከም ዝሓተታ ተኸታቲልና ኔርና። ንሕጂ ራብዓይ ክፋል ኢና ናባኻትኩም ከነብላ። ሰናይ ምክትታል። ፍቕሪ ንፋስ ክወቕዖ ዘይብሉ ምስጢር እምበር፣ ጸሓይ ዝለብለበቶ ዜና ክኸውን የብሉን። እተን ክልተ መሓዙት ጉጅም ክብላ ይስምዓ። ኣብ እንዳ ፍርቱና እየን ተራኺበን። ዕድል ተሓባቢርወን፣ እቲ ቤት ጸሚው ስለ ዝነበረ፣ ከም ድላየን ከዕልላ ክኢለን ነበራ። ማእከል ስሕበት ዕላለን ኣሮን እዩ ነይሩ። ንፍርቱና ፍቕራዊ ሕቶ ስለ ዘቕረበላ ኣመና ዝተገረመት ሃና እያ ነይራ። ዋ፣ እዛ ዓንጃል ኣሮንስ እምበኣር ከምኡ ገይሩ። ሃና ካብ ክሳድ ዝብገስ ክምስታ ኣንጸባረቐት። ዕድመ ዘይውስኽ ናይ ይምሰል ክምስታ እዩ ግዳ ዝነበረ። ማሕበር ዓናጅል ደቂ ክፍልና ብኣሮን እዩ ዝምራሕ እናበለት እያ ትጨርቕ። ደም ትጭንጉዕ ልቢ እምበር ልቦና ዘለዎ ኣይመስላን እዩ። እወ፣ ዘረባ ዝተጸልኣ እያ ትመስል ፍርቱና። ብዛዕባ ኣሮን እንታይ ክትብል ከም እትኽእል ዛጊት ኣይትፈልጥን። ብልክዕ ንኣሮን ዝገልጽ ቃላት ደልያ ክትረክብ ትኽእል እውን ኣይመስላን። ዋላ እኳ ኣሮን ፍቕራዊ ሕቶ እንተቕረበላ፣ ኣብኡ ዝነበራ ኣረኣእያ ግና ኣይተለወጠን። እዋ፣ ከም በዓል ኣሮን ዝኣመሰሉ ካብ ኣፍንጮም ኣርሒቖም ዘይሓስቡ ሰባት፣ እዋ፣ ንፍቕሪ ከም ተራ ጸወታ እዮም ዝሓስብዎ። እንታይ እዩ ፍቕሪ ኢልክን እንተትሓትዮ እውን ዘዕግብ መልሲ ምሃበክን። ርድኢታ ገለጸት ሃና። ብዙሓት ንፍቕሪ ብመልክዕ ትርጉሙ ዘይፈልጥዎ መንእሰያት ብስም ፍቕሪ ዝምድና ክምስርቱ ሪኣ ኣላ። ካብቶም ንፍቕሪ ዘሳስዩ፣ እቶም ብስም ፍቕሪ ስራሕ ሰይጣውንቲ ዝሰርሑ ይበዝሑ ዝብል እምነት እውን ኣለዋ። ይርድኣኒ እዩ ሃና። ኣሮን ንፍቕሪ በቲ ጓልን ወድን ኣብ ጸልማት ዝፍጽሞ ነውሪ እዩ ዝርድኦ ዝኸውን። ፍቕሪ ንሕቶ ጾታዊ ስምዒት መልሲ ዝህብ ገይሩ ከም ዝርድኦ እየ ዝግምት። ንኣሮን ይገልጾ እዩ ዝበለቶ ቃላት ተማዊታ ረኸበት። ብመሰረት ግምታን ባህርያቱን ናይ ኣሮን ስምዒት ካብዚ ዝሓልፍ ከም ዘይከውን ከይደቀስካ ዝሕለም እዩ ነይሩ። መሓዛይ መዓረይ እንታይ ይበሃል ኮይኑ? ልቢ ፍቕሪ ካብ ኩሉ ይዓቢ እሞ ባዕሉ ፍቕሪ ይቕረ ይበለሉ። ኣብ ስምዒት ኣትያ ተዛረበት። ልዕሊ ፍርቱና ንዓኣ እዩ ተሰሚዕዋ። እቲ ምስ ብዙሓት ኣዋልድ ኣብ ጠፋሽ ፍቕራዊ ዝምድና ዝተጸምደ ኣሮን፣ ኣዒንቱ ናብ መሓዛኣ ከነጻጽር ኣይተዋሕጠላን። ካብ ኣሮን ፍቕሪ ተጸብየን ውርደት ዝተሸከማ ኣዋልድ ትፈልጥ እያ። ምስ ኩስቱ ኣዕሩኽ ኔርና፣ ምስ እከሊት ከምዚ ጌርና እናበለ መንፈዓት መሲልዎ ክዛረብን ምስጢራት ንንፋስ ክህብን እያ ትፈልጦ። ፍርቱና ናይዚ ዕጫ ተቋዳሲት ክትከውን ትደሊ ነበረትን። ኣታ ሃኒ፣ ናይ ብሓቂ ፍቕሪ ከም ዘይሓዞ ንኽፈልጥ ደቓይቕ ጥራይ ወሲዱለይ። ርእሳ ከም ጠበቕ እናነቕነቐት ተዛረበት። ትሕንሕን ዝነበረት እያ ትመስል። ብሕቶ ፍቕሪ ኣሮን ጽልኢ ዝዓደገት ኮይና ትስምዓካ። እዋእ፣ ብኸመይ? ሓተተት ሃና። ኣይከውንኒ ምስ በልክዎ ናብ ፈኸራ እዩ ኣትዩ። ቅድሚ ደቓይቕ ዝተዛረቦ ናይ ፍቕሪ ቃላት ብፈኸራ ክትክኦ ኣይተሰከፈን መሓዛይ መዓረይ። ገጻ ብጽውግታ ተኣሳሲሩ እንከሎ ተዛረበት። ኣሮን ካብ ዘይነጸረ ባህጊ ተበጊሱ ከም ዝተዛረባ እያ ተረዲኣ። ብገዛእ ርእሳ ብስም ፍቕሪ ካብ ዝሰብኩ ሰይጣውንቲ ክትሕይባ ከም ዘለዋ ዝተማህረትሉ ኣጋጣሚ ኮይኑ እዩ ሓሊፉ። ክዳን ፍቕሪ ካብ ዝለበሱ ኣጋንንቲ ኣድሕነና በለት ምስ ውሽጣ። ዋ፣ ኣንቲ መሓዛይ፣ እንታይ ኣሕሊፉልኪ እሞ ዝፍክረልኪ? ዓኽ፣ ኣነ ምሳኺ ክህሉ ነይሩኒ። ልክዕ ልክዑ ምስማዕክዎ ነይረ። ሃና ክትሕንሕን ተሰምዐት። ዝተሰምዓ ትዛረብ ሰብ እያ። እቲ ደንዳኒኡ ትብሎ ኣሮን ኣብ ቅድሚ ዝለምለምሉ መዓንጥኡ ዘንውሕ፣ ካብ ፊት ዝተረርዎ ኸኣ ዝሃድም ሙስሊም መንነት ከም ዝውንን እያ ትፈልጥ። ሃና፣ ምስ ኣሮን ምምልላስ ክብርኻ ኣብ ዋጋ ዕዳጋ ምእታው እዩ። ናይ ዓቕሚ ሕቶ እዩ። ንዕኡ ኸኣ መሓሾ፣ ምስኪናይ። ውርዙይ ምዃን ብቐሊሉ ዝርከብ ኣይኮነን። ብህድኣት ተዛረበት ፍርቱና። ብተፈጥሮኣ ባእስን ዕግርግርን ኣይትፈቱን እያ። ንፋስ ቆይቁይ እንተዘሪእካ ህቦብላ ዕግርግር ኢኻ እትሓፍስ ዝብል እምንቶ ነይርዋ። ሕራይ ናይ ኣሮን ንግደፎ እስከ በሊ። መምህር እስክንድርከ? ኣርእስቲ ክትቅይር ደለየት ሃና። ዘረባ እውን ከም መግቢ እንተተደጋጊሙ ፊጊዕ ከም ዝብል ትፈልጥ እያ። ብዛዕባ ኣሮን እኹል ከም ዝተዛረባ እያ ትኣምን። ብዛዕባ እስክንድር ምዝራብ ንፍርቱና ዘገድስ ከም ዝኸውን ሓሳብ ነይርዋ። ንስምዒታት ፍርቱና ክትመምዮም ዝተበገሰት እያ ትመስል። መምህር እስክንድር ኣብ ክፍሊ ምስ ኣተወ፣ ኣብ ገጽ መሓዛኣ ዝውህለልን ዝፍጠርን ስምዒታት ኣሻቒልዋ እዩ። እንታይ ማለትኪ እዩ ሃና? ንሕቶ ብሕቶ መለሰት ፍርቱና። ብዛዕባ ሓድሽ መምህራ ከይትዛረብ ስክፍታ እዩ ሒዝዋ። ሓቀኛ ስምዒታ ንሃና ክትሓብኣላ ትብህግ ኣይኮነትን። የግዳስ ውሽጣ ኣይኣዘዛን። እንተዝዛረብ ግና ውሽጣ ዝብሎ ነይርዎ። የግዳስ ስክፍታ ዘይንጠር ሓጹር ኮይንዋ ነበረ። ፍርቱና፣ ኣነ ከምዚ ክልቴኹም ትፋተዉ እዩ ዝመስለኒ ዘሎ። ርድኢታ ገለጸት ሃና። ዘረባኣ ኣብ ልዕሊ ፍርቱና ቁጥዐ ከይፈጥር ኣየተሓሳሰባን። ብግልጺ ክዛረብ ዝጽገም ሰብ ንነብሱ ናጽነት ዝነፍግ ሰብ ጥራይ እዩ ዝብል ኣቐዲማ ዝሰማዓቶ ዘረባ ኣብ ኣእምሮኣ ብልጭ በላ። ኣብ መንጎ ክልቲኦም ዝጋማዳሕ ዝነበረ ስምዒት ካብ ፍትወት ንላዕሊ ካልእ ስም ኣይረኸበትሉን። እዋ፣ ከመይ ኢልኪ ከምኡ ትብሊ ሃና? ብስንባደ ሓተተት። ሃና ንልባ ገናጺላ ዘንበበቶ እያ ትመስል ነይራ። ኩሉ ኣብ ውሽጣ ክትሕዞ እዩ ዝሓሸ ነይሩ። ምስጢራዊት ክትከውን እያ ትሓስብ። ፍቕሪ ንፋስ ክወቕዖ ዘይብሉ ምስጢር እምበር፣ ጸሓይ ዝለብለበቶ ዜና ክኸውን የብሉን። ምስ ውሽጣ ተዛረበት። ዋእ፣ ፉርቲ፣ ናይ ክልቴኹም ኩነታት እዕዘቦ ኣለኹ። ንሱ ሰሪቑ ክጥምተኪ፣ ንስኺ እውን ከምኡ ክትገብሪ ርእየኪ ኣለኹ። ወላ ኣይትዛረቢ፣ ኣንፈት ግና ሃብዮ። ውድእ ውድእ ኣበለቶ። የግዳ ዝተዛረበቶ ሓሶት ኣይነበረን። ኣብ መንጎ መሓዛኣን መምህራን ዝፍጠር ዝነበረ ስምዒታት ፍቕሪ ከብካቢ ስኢኑ ከይዘኽትም ክትሕለቐሉ ዝመረጸት ትመስል። ዋእ፣ ሃና! ፍርቱና ተገረመት። ዋዒ መሓዛኣ ዶብ ይስእን ምንባሩ ከየቕለበትሉ ኣይተረፈትን። ዘረባኣ ካብ ሓቂ ዝረሓቐ እዩ ኢላ ክትሓስብ ግን ኣይከኣለትን። ኣብ ልዕሊ መምህራ ዝነበራ ስምዒት ካብ ሰባት እምበር ካብ ሕልናኣ ክትክውሎ ዝከኣል ኣይነበረን። ፍርቱና፣ ትፈትውዮ እንዲኺ ሓቀይ? እየ ተጋግየ ድየ? ኣዒንታ ተኺላ ተዛረበት። መሓዛኣ ቀልዓለም ትገብር ምንባራ እያ ትኣምን። ንነብሳ፣ ኣብ ፍቕርን መኣድን ቀልዓለም ምግባር ደኣ የዋጽእ ድዩ? እናበለት ትሓታ ነበረት። ፍቕሪ ቀልዓለም ዘየጥዕመሉ ስምዒት ምዃኑ እያ ትግምት። ፍርቱና ግና ግብረ መልሲ ሃበትን። ቀጥታዊ መልሲ ምሃብ ዓቐብ ኮና። ኣብ መንጎ ፍቕርን ስክፍታን ዝተቐርቀረት መንእሰይ እያ። ኣብ መንቀራቕሮ ስምዒታት ኮይና ክትዛረቦ እትኽእል ነገር ኣይነበራን። ዋ፣ መልስለይ እባ ፍርቱና። ፍርቱና? እስክንድር ስም ናይታ ኣብ ልቡ ዝነገሰት ቆንጆ ጠቒሱ ሃጠመ። ንዓኣ ዝበቅዕ ቃላት ሃሰው ኢሉ ሰኣነ። ዋ፣ መምህር፣ ፍርቱና ክትብል እኮ ኣጽሚምካና። ፍቕሪ እምበር ሓዲሱ እካ መይቱ? ዋ፣ ንመምህር ፍቕሪ ክንምህሮ ክንግደድ ኢና መስለኒ። ጆን ተዛረበ። እቶም ኣብ ዓርኩ ዝረኣዮም ሓደሽቲ ጠባያት ከየተሓሳሰብዎ ኣይተረፉን። ሰለስቲኦም ኣዕሩኽ ሻሂ ይሰትይሉ ኣብ ዝነበሩ እዋን እዩ። ኣቱም ሰባት፣ እንታይ ከም ዝገብር እፈልጥ የለኹን። ዕለታዊ እናኽሪኣ መመሊሰ ኣብ ፍቕሪ ጥሕል ኣለኹ። ሰሰሪቓ ክጥምታ እንከለኹ ኣብ ዓይኒ ተምሃሮ ከይኣቱ የተሓሳስበኒ ኣሎ። ጭንቁ ገለጸ እስክንድር። ክምህር እምበር ጎርዞ ከፍቅር ዘይወፈረ መንእሰይ እዩ። ኣይ ከም ኣዴኻ ዝለኣኸትካ ዕዳጋ ከም ዝጸናሐካ እዩ ከም ዝበሃል ግን ኣብ መንጎ ተምሃሮኡ ሓንቲ እትፍቀር መልኣኽ ተኾዲማ ጸኒሓቶ። እንታይ ከም ዝገብር ብኸመይ እሞ ክፈልጥ? ንስኻ ጥራይ ደኣ ኣፍቂርካ ከይትህሉ ዓርኩ? ፍቕሪ ብጣቕዒት ክልተ ኣእዳው ዝደምቕ ጓይላ ምዃኑ ኣይትረስዕ። ብሓንቲ ኢድካ ኣጣቒዕካ ክትፈጥሮ ትኽእል ድምጺ ድማ የለን። ሚኪኤል ሓሳቡ ገለጸ። ዕድል ሚዛኑ ዘይሓለወ ፍቕሪ ደርገፍገፍ ምባልን ምውዳቕን ከም ዝኾነ እዩ ዝፈልጥ። እስክንድር ዓርኩ ንበይኑ ፍቕሪ ፍቕሪ ክጻወት ከይከስር እዩ ስግኣቱ። እንድዒ በጃኹም፣ ገለ ብንጹር ክፈልጦ ዘይከኣልኩ ስምዒት ኣብ ልዕለይ ከም ዘለዋ እየ ዝኣምን። እንታይ ይብል ብዘየገድስ፣ ኣብ ኣዒንታ ንልበይ ዝፍሕር ስምዒት ኣሎ። ኣዒንታ ተነባቢ እዩ፣ ምስጢራዊ ኣይኮነን። ንውሽጠይ እውን ገለ ሓበሬታ ይህበኒ እዩ። እናበራረየ ጠመቶም። ፍርቱና ከተፍቅሮ ጥራይ ዝደሊ በዓል ትምኒት እዩ። እታ ቆንጆ ተምሃሪቱ ኣብኡ ተርእዮ ስምዒት ምስ ናይ ካልኦት ኣወዳዲሩ ክሓስቦ እንከሎ፣ ፍርቱና ከም እትፈትዎ እዩ ዝኣምን። እስክንድር፣ ስምዒት ፍርቱና ከየጋግየካ ተጠንቀቕ። ቀዳማይ ነገር ብስልቲ ይመስለንን። ኣብ ርእሲኡ ኸኣ እዞም ኣስተውዒለሎም ትብሎም ዘለኻ ስምዒታት ንዓኻ ዝመስሉኻ ጥራይ ከይኮኑ። ኣነጺሩ ንዘየቋመተ ድሙ ነብሪ መሲሉ ክረኣዮ ይኽእል እዩ። ጆን ርእይትኡ ኣስምዐ። ኣብ ትዕዝብቲ ሰባት ዝፍጠሩ ምድንጋራት ኣብ ገለ ኣጋጣሚ መህውተቲ ከም ዝኾኑ ይኣምን እዩ። ኣቱም እንታይ እሞ ክብል እየ? እንታይ እየ ክብል? ብዓቕሊ ጽበት ኢዱ ነጸገ። ነገራት ከም ሕብሪ ዝበዝሖ ካምቻ ተደባሊቕዎ እዩ። ምናልባት ኣብ ፍርቱና ዝረኣዮም ስምዒታት ትምኒት ወለድ ስምዒታት ከይኮኑ ተሻቐለ። ሻቕሎትን ፍቕርን ኣተዓሪቑ ልቡ ከረስርስ ክብገስ ከም ዘለዎ ይፈልጥ እዩ። በየናይ መንገዲ ግን ሓርበቶ። ዓርኩ፣ መኣዝንካ ኣይተጥፍእ። ፍቕሪ ናቱ ናይ ባዕሉ መንገዲ ክህልዎ ስለ ዝኽእል ብዓቕሊ ተጸበዮ። ኣብ ዓቕልን ምስትውዓልን ሓደ ሓቂ ክትረክብ ትኽእል ኢኻ። መደረ ሚኪኤለ በዓል ድኳን እዩ ነይሩ። ኣብ እስክንድር ዝሪኦ ስምዒታት ሻቕላ ፈጢሩሉ ስለ ዝነበረ ንምርግግኡ ዝበሎ እዩ። እስክንድር፣ ፍቕሪ ልብኻ ሸላሊምካ ክትጽበዮ ዘለካ ጋሻ እዩ። ተስፋ ክትቆርጽ የብልካን። ልብኻ ከፊትካ ንፍርቱናን ንፍቕርን ብዓቕሊ ተጸበ። ትጽቢትካ ከንቱ ከም ዘይከውን ከኣ እመን። እምነት ናይ ተግባር ፍርቂ መንገዲ ስለ ዝኾነ። ቴክኒሻን ጆን እውን ማዕዳ ደርበየ። ንሱ እውን ኣብ ልቢ ዓርኩ ተስፋ ንምዝራእ ዝበሎ እዩ ነይሩ። በሉ እስከ ሕራይ፣ ዝበልኩሞ ይኹን። ምስ ብጾቱ ተሰማምዐ። ተማሃሮ ወጺኦም ኣብ ዝነበሩ እዋን እዩ። ኣሮን ናብተን ብሓደ ሸነኽ ተጸጊዐን ኮፍ ኢለን ዝነበራ ፍርቱናን ሃናን ገጹ ሰጎመ። ኣስተውዒሉ ንዝጠመቶ ኩነታቱ ናይ ደሓን ይመስል ኣይነበረን። ዘይተወደአ ዕማም ዝነበሮ ነግራም ሰብ እዩ ዝመስል ነይሩ። ከመይ ጸኒሕክን? ኣብ ጥቕአን ምስ በጽሐ ዝበሎ እዩ። ፉርቱና ብተግባሩ ተቐይማ ከይትኸውን ስግኣት ኣቐሚጡ እዩ ነይሩ። እቲ ሞሊቕዎ ዘስምዖ ፈኸራ ኣብ ቅድሚ ፍቕርን ፉርቱናን መከራ ከይፈጠረሉ እንከሎ ከዕርዮ ነይርዎ። ካብተን ክልተ ጎራዙ ሓንቲ እኳ ክትምልሰሉ ፍቓደኛ ኣይነበረትን። ኣፈን ከም ዝተዓብሳ ስቕ መረጻ። ይረዳእዮ ኣይረዳእዮ ብዘየገድስ እቲ ግብረ መልሲ ዓቢ ጽፍዒት እዩ ነይሩ። ፉርቱናን ሃናን ገጽ ክኸልኦኦ ኣቐዲመን ዝተሰማምዓ እየን ዝመስላ። ደም ተነፋሕ እኳ መልሲ እዩ። በለ መልሲ ምስ ሰኣነ። ፉርቱና ተቐይማትሉ ምንባራ ርግጸኛ ኾነ። ንስምዒቱ ክቆጻጸር ዘይምኽኣሉ ሽዑ ኣጠዓሶ። ስምዒትካ ክትመርሖ እምበር ክመርሓካ የብሉን ዝብል መምርሒ እናፈለጦ ስለምንታይ ከም ዘይተጠቕመሉ ኣይፈለጠን። ሕጂ እውን መልሲ ይረኸበን። እተን ጎራዙ ከበር እውን ኣይነበረንን። ኣብ ቀርኒ ብዕራይ ከም ዝተሰቕለ ሃመማየን ሓሲበንኦ። እንተመሊስክናሉ ብኸቢድ ገበን ክትሕተታ ኢኽን ዝተባህላ እየን ዝመስላ። ፉርቱና፣ ይቕረ ግበርለይ ክብለኪ እየ መጽየ። መሽከንከን ክብል ተሰምዐ። ቅንዕና ዘይብሉ መሽከንከን ምዃኑ ግና ነተን ጎራዙ ኣይጠፍአንን። ኣብቲ ህሞት በጺሑ ባህርያት ኣሮን ክጠፍአን ዝኽእል ኣይኮነን። ንሱ ግን ኣብ ልቢ ፉርቱና ድንጋጸ እንተፈጠረ እዩ ሓሳቡ። እዊ፣ ፉርቱ መሓዛይ፣ ንኺድ ምሽ? ሃና ናብ መሓዛኣ ዝቐንዐ ዘረባ ኣስምዐት። ንሕሱር ሰብ ክብሪ ምሃብ መን ዓቒኻ ክኸውን ይኽእል እዩ ዝብል ስምዒት ነበራ። እወ ሃና ሓፍተይ ንኺድ። ፉርቱና ሓፍ በለት። ብዓንተብኡ እውን ተገፍቲኑ ዘይፈልጥ ልባ ንኣሮን ማዕጽኡ ከርሑ ዝሕሰብ ኣይነበረን። እተን መሓዙት ገዲፈንኦ ክኸዳ ምስ ተበገሳ፣ ኣሮን ብምናታ ስሒቡ ንፉርቱና ትረፋ። ፉርቱና ሓፍተይ፣ ይቕረ በልለይ። ድሕሪ ሎሚ ክደግሞ ኣይኮንኩን። ናብ ልማኖ ተመልሰ። ገጹ ሸማቒቑ፣ ኣዒንቱ እናስለምለመ፣ ቀልቢ ፉርቱና ክዝመት ዝኽእለሉ ዕድል እዩ ዝጥቀም ዝነበረ። ብዝኾነ ሰብ ክቕየብ ኣይደልን እየ ኣሮን። ደሓር ከኣ መን ምዃንካ ኢኻ ርኢኻኒ እምበር፣ ንዓይ እኮ ኣይበደልካንን። ምናታ ስሒባ ካብ ኢድ ኣሮን ኣናገፈቶ። ገጻ ከውሒ እዩ ተቐይሩ። ኣዒንታ ጽልኢ ዝነዝዓ ዘለዋ እንክመስላ ኣፍጢጣ ኣብ ገጽ ኣሮን ኣሰረተን። እፈትወኪ ስለ ዝኾንኩ እየ ትፉርቲ። ዓይኒ ዓይና ጠመተ። ጽውግታኣ ከየፍርሖ ኣይሓለፈን። እታ መልክዐኛ ጓል ክፍሉ ተጸዊጋ ትኽእሎ ይመስሎ ኣይነበረን። ካብ ጽውግታኣ ዝሕፈስ ፍረ ንዕላምኡ ዘቐምስል እምበር ንሕልምታቱ ዘዕንብብ ከም ዘይከውን ነጋሪ ኣይደልን እዩ። ጽውግታ ፍርቱና ቅርጸት ንልቢ እዩ። ምስ ውሽጡ ተዛረበ። ኣሮን፣ ፍቕሪ ብተራ ቃላት ዝፍጠር ስምዒት ኣይኮነን። ፍቕሪ ክንዮቲ ንስኻ ትርድኦ ትርጉም ኣለዎ። መጀመርታ ትርጉሙ ፍለጦ። ተባሂሉልካ ዘረባ ኣይትድገሞ። ንዕናይ ፉርቲ። ኣብ መንጎ ኣተወት ሃና። እተን ክልተ መሓዙት ቀልጢፈን ካብቲ ቦታ ተኣለያ። ኣሮን ንበይኑ ተዓኒዱ ተረፈ። ኣነጺሩ ንዘየቋመተ ድሙ ነብሪ መሲሉ ክረኣዮ ይኽእል እዩ። ክቡራት ተኸታተልቲ መደባት ሲነማ ሰመረ፣ ፉርቱና ተኸታታሊት ልብ ወለድ ዛንታ ራብዓይ ክፋል ኣብዚ ክንዛዝም ኢና። ሓሙሻይ ክፋል ኣብ ዝቕጽል መደብና ተኸታተሉ። ላይክ፣ ኮመንት፣ ሳብስክራይብ፣ ሼር ኣይትረስዑ። ኣብታ ኮመንት እንተወሓደ ዌልካም በሉና፣ ንሕና ድማ ቴንኪዩ ክንብለኩም ኢና። እሞ ስለ ምክትታልኩም ኣዚና ነመስግን። ኣብ ሓሙሻይ ክፋል እዩ ክኸውን ምርኻብና። ክሳብ ሽዑ ኣኣብ ዘለኹሞ ሰላም ዝሰፈኖ ቅነ።